ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረሚካኤል። ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ኣብ ልዕሊ እዛ ድኻ መደኽደኽ እዚኣ ክሲ መስሪቶሞ እንታ ኣዲኣ ክረኽበላ እየ። ወርቂ ስቕሬነይ ክሳዕ ተምጽኦ ግን ዋላ እኳ ዋግኡ ዘይኣክል እንተኾነ፣ እዘን ሎሚ ዝተቐበለተን ናይ ዓመት ደሞዝ ኣብዚኣ ኮፍ ከተብለን ኣለዋ። ኣይፋል ትብል እንተኾይና ግን ኣብ ማሕቡስ ትኣቱ ኢላቶ ከብዲ ኢዳ ኣብ ጠረጴዛ እናወቕዐት። ምስኪናይ ኣቶ ክሪስቶፍ ገጹ ብጓሂ ክቀያየር ከሎ ተዓዚበዮ። እቲ ሃርጋፍ ወዳ ትቐብል ኣቢሉ፣ ኣነ እኳ ነቲ ወርቂ ክሳዕ ተምጽኦ ወይ ምሉእ ዋጋ ክሳዕ ትኸፍሎ፣ እዚ ምስኣ ዘሎ ገንዘብ ከም ውሕስነት ምስ ኣደይ ተታሒዙ ክጸንሕ፣ ነቲ ዝተረፈ ገንዘብ ድማ ሸቂላ ብምኽፋል ክሳዕ ትውድኦ፣ ከም ቀደም ኣብ ገዛና ክትሰርሕ ክትግደድ ኣለዋ ዝብል ርእይቶ እዩ ዘለኒ። ንሱ ጥራይ ዘይኮነ፣ ሃዲማ ከይትጠፍእ ዋሕስ እውን ተምጽእ ዝብል ጭካነ ዝተሓወሶ እከይ ሓሳብ ኣቕሪቡ ሽዑ ኣሳድሩ። ልብ ወለድ ዛንታ ሮዛን ሰሌን መበል 14 ክፋል። ዘረብኡ ብሕርቃን ቁልጭ ኣቢሉኒ፣ ኣብ ገጹ ጡፍ በሉኒ እናመጻኒ። ንስኻ ኣብ ዘለኻሉ ገዛ ካብ ዝሰርሕ ሞት ይሕሸኒ ኢለ ኣፍጢጠ እናጠመትክዎ ሽዑ፣ እቲ ቆርጫጭ ፖሊስያ ሓንሳብ ናባይ ሓንሳብ ናብ ኣሳዱር ክጥምት ጸኒሑ፣ በዚ ዝበሃል ዘሎ ትሰማምዒ ዲኺ ክብል ሓቲቱኒ ዓይኑ ኣፍጢጡ። ድሕሪኡ ዘረባ ከናውሕ ስለ ዘይደለኹ፣ ብዘይወዓልክዎ ሰራቒት ኢልኩም ካብ ወንጀልኩምኒ፣ እንሃልኩም እቲ ገንዘብ ኢለ ነተን ኣብ ቦርሳይ ወቲፈየን ዝነበርኩ ደሞዘይ ሳንቲም ከየጉደልኩ ብምሉኣተን ቆጺረ ረኪበዮ። ብድሕሪኡ ግዜ ክወስድ እውን ኣይደለኹን። ባልጃ ኣልዒለ በተግ ኢለ ወጽየ። ኣቶ ክሪስቶፈር ደድሕረይ ብምስዓብ፣ ሮዛ ጓለይ፣ ነቲ ጉዳይ ፈጺምክዮ ኣይብልን እየ። ከም ዝተዓዘብክዮ ንበይነይ ክገብሮ ዝኽእል ነገር ግን የሎን። ጠባይ ኣድርያና ኸኣ ትፈልጥዮ ኢኺ። ኣጆኺ እዛ ጓለይ፣ ተስፋ ኣይትቑረጺ። ኣምላኽ ምሳኺ እዩ። እዚ ድማ ክንዲ ብዙሕ ረኣዮ ኢሉ ሕብእ ኣቢሉ 10 ቅርሺ ብኢደይ ምስ ዓመኾኒ፣ ንብዓት ስዒሩኒ ክዛረብ ኣይከኣልኩን። ቻው ሮዛ፣ ኣይትሕመቒ። ኩሉ ሽግር ሓላፋይ እዩ፣ ስለ ዝኾነ ኣጆኺ ኢሉ ኣብ ምዕጉርተይ ስዒሙ ድማ ተፋንዩኒ። ድሕሪኡ ምስታ ዝበልኩኻ መሓዛይ ሰሙን ምስ ቀነኹ፣ ፈጣን ላውንድሪ ብዝበሃል ኣብ ተክለ ሃይማኖት ዝርከብ ስራሕ ረኺበ። እልፊ ደቂ ሃብታማት ኢና ዝብሉ ስድታት ሞኽ ምስ ኣበሉኒ ግን ድሕሪ 2 ወርሒ ነቲ ስራሕ ገዲፈዮ። ብድሕሪኡ ደሓን ይእተዉ ኣብ ቤተ ክርስቲያን መድህን ኣለም ዘለዉ ባድረ ሉቺያኖ ዝበሃሉ ናይዞም ኣሕዋት ካፑቺኒ ብሩኽ ካህን፣ ማለት ኣብዚ ሕጂ ዝሰርሓሉ ዘለኹ ፋሲል ፋርማሲ ከም ካስየር ስራሕ ረኺቦምለይ። ሕጂ ኸኣ ክርድኣካ ዘለዎ ሰሎሞን፣ ናይ ዓመት ደሞዝ ክትብል ከለኻ ቀሊል እኳ እንተዘይኮነ፣ እቲ ኣውራ ዘዛርበኒ ዘሎ ጉዳይ ግን ንሱ ኣይኮነን። ማለት ንጽህቲ ሰብ ክንሰይ ብሰራቒት ምጥማቕ እዩ መዓንጣ ከብደይ ኣሕሪሩ ሰላም ከሊኡኒ ዘሎ። ስለዚ ብዝተኻእለካ መጠን ውዓል ሕደር ከይበልካ ንጽህቲ ምዃነይ ከተረጋግጸለይ ይምሕጸነካ ኣለኹ እዚ ጉዳይ እዚ ኣብ መዕለቢኡ ከይበጽሐ፣ ማለት ሕልናይ ሕርኽርኽ እናበለኒ ሓዳር ክምስርት ዘይሕሰብ እዩ። ኢላ ዘረብኣ ደምዲማ። ሰለሙን ንገለ ካልኢታት ከይተዛረበ ትም ኢሉ ድሕሪ ምጽናሕ ከኣ፣ ክገርመኪ፣ ንመከራ ዝተፈጠርኩ ሰብ እየ። ዓለም ስቓይ ትርፋ ክትብሊ ከለኺ፣ ከም ልምዲ ዘጥረኸዮ ዘረባ ገይረ ጥራይ ዝወስዶ ነይረ። ብእውነት እብለኪ ኣለኹ፣ ብደገ ደገ ንዝርእየኪ ሰብ፣ ክንድዚ ዝኣክል ሕሰምን መከራን ዝመልኦ ህይወት ዘሕለፍኪ ትመስለኒ ኢኺ። ኣብ ህይወተይ ሳላ ዕድለይ ሽግር ዝበሃል ኣስተማቒረ ዘይፈልጥ ሰብ እኳ እንተኾንኩ፣ ካብ ሃብቶም ዓርከይ ጀሚርኪ ብዙሓት ብሕሰም ቆምጣዕጣዕ ዝበሉ ሰባት እፈልጥ እየ። ከምዚ ናትካ ኣሰቃቒ ጸገም ግን ኣብ መጽሓፍ እምበር ብግብሪ የጋጥም ኢለ ሓሲበ ኣይፈልጥን። ንዓኺ ዝሃበ ዓቕልን ትዕግስትን ንበይኑ እዩ። ሓቂ ንምዝራብ፣ ነዚ ኩሉ ተጻዊርኪ ኣብዚ ምብጻሕኪ ድንጽው እዩ ዝብለኒ። ኢልዋ። ኣብ ምንታይ እየ እሞ ክኣቱ ሰሌ? ሓደ ዝተረፈኒ ኣማራጺ ህይወተይ ባዕለይ ምሕላፍ እዩ ነይሩ። ህይወቱ ባዕሉ ዘሕለፈ ሰብ ከኣ ነብሱ ናብ ሲኦል እያ ትኣቱ። ስለዚ እቲ ዝተረፈኒ እንኮ ኣማራጺ ንኣምላኸይ ተጻውርነትን ዓቕልን ክህበኒ ምልማን ጥራይ እዩ ነይሩ። ሳላ ቅዱስ መጽሓፍ ከኣ ንኹሉ ተጻዊረ ሓሊፈዮ። በዓል ሰሎሙን ፈሊጥና ኢልኩም ኣብ ሳይንስ ትምክሑ ኮይንኩም እምበር፣ ኣብ ግዜ መከራን ጸበባን መንፈሳዊ ሓይልን ጽንዓትን ሓቦን ተስፋን ዘስንቐና ሳይንስ ዘይኮነ ቅዱስ መጽሓፍ ጥራይ እዩ። ኣብ ወንጌል ማቴዎስ ምዕራፍ 17 ፍቕዲ 20 እንታይ ይብል መስሊካ ጎይታና የሱስ ክርስቶስ ንደቂ መዛሙርቱ? ክንዲ ፍረ ኣድሪ ትኣክል እምነት እንተላትኩም፣ ነዚ እምባ ካብዚ ልግስ ትብልዎ፣ ንሱ ኸኣ የልግስ፣ ዝሰኣነኩም እውን የልቦን ክብል ተዛሪብዎም እዩ። ኣነ ኸኣ ኣብ ኣምላኽ እንተተጸጊዐ፣ ውዒለ ሓዲረ ንጽህናይ ከም ዝረጋገጽ ተኣሚነ እጽበ ነይረ። ሳላኻ ኸኣ ትጽቢተይ ዝፍጸም ይመስል። ብምባል ኣብ ኣምላኽ ዘለዋ እምነት ኣነጺራትሉ። ማርክሳዊ ፍልስፍና ካብ ዘንብብ ንደሓር ኣብ ሃይማኖት ዝነበሮ ኣተሓሳስባ ተባሕጒጉ ስለ ዝነበረ ኣሰር ሰሓቕ ስዒርዎ ነይሩ። ነተን ዳሕረዎት ቃላታት ጸቒጣን ገጻ ኣሲራን ስለ ዝተዛረበተን ግን ከይተቐይሞ ተሰኪፉ ስምዒቱ ብምቁጽጻር፣ ብዛዕባ ንጽህናኺ ክንዲ ጽፍሪ ትኣክል ጥርጣረ የብለይን። ብዝኣተኹልኪ ቃል መሰረት ግን ንጥላሁን ረኺበ ኣብ ዝሓጸረ ግዜ ከቕስነኪ እየ። ድሕሪ ምባል ከኣ፣ ስጋ ስዩም እብለኪ ኣለኹ ሮዚ፣ ቅድሚ ሕጂ ንገዛ ንኺድ ኢለኪ ክትኣብይኒ ከለኺ፣ ዋእ፣ ምእማን ስኢናትኒ ድያ? ስለምንታይ ከ ኣብ ልዕለይ ክንድዚ ጥርጣረ እብል ነይረ? ሕጂ ኣብ ኣእምሮኺ ተፈጢሩ ዝጸንሐ በሰላ ምስ ፈለጥኩ ግን፣ ተቓውሞኺ ምኽኑይ ምንባሩ ተገንዚበ። ወዲ ሰብ ከኣ ካብ ኣፍንጭኡ ኣርሒቑ ክጥምት ዘይክእል ድኹምን ቀናእን ፍጥረት ምዃኑ ተማሂረ ኣለኹ። ልዕሊ ኩሉ ግና ንጹህ ሰብ እንተ ካብ ህልኽ እንተ ካብ ቅንኢ ብዝብገሱ ግብዛት ብዘይወዓሎ ገበን ክጥቀን ከም ዝኽእል ካብ ዛንታኺ ምፍላጠይ ዓቢ ቁም ነገር እዩ። ኣብ ዓለም ከኣ ካብቶም ገርሀኛታትን ቅኑዓትን እቶም ምስሉያትን ተንኮለኛታትን ከም ዝበዝሑ ተረዲኤ ኣለኹ። ብሓቂ ሮዚየ ቴንኪዩ ኢልዋ። ሓቂ ዘረባ ኣነ እኮ ብኸምኡ ይርድኦን እየ። ካብቶም ክትብሎም ዝጸናሕካ ግብረ እክያት ማለት ተንኮለኛታትን ምስሉያትን እቶም ቅኑዓት ገርሀኛታትን ንጹሃትን ሰባት ይበዝሑ ዝብል ኣተሓሳስባ እዩ ዘለኒ። ዋእ፣ ድሕሪ እዚ ኩሉ ስቓይ ከመይ ኢልኪ ግን ከምኡ ትብሊ ኣለኺ? እሞ ካብ ተመክሮ ከይተምሃርክን ማለት እዩ። ዋእ፣ ቁሩብ እስከ ሕሰቢ። ካብ ኩላቶም እቶም ሰራቒት ተባሂልኪ ምስ ተታሓዝኪ ከቢቦምኺ ዝነበሩ ሰባት፣ ዋእ፣ ሓደ ሰብ ጥራይ እኮ እዩ ምሳኺ ደው ኢሉ ንመሰልኪ ዝተጣበቐ። ካብቶም ኣብ ጉዳይኪ ዝተዋስኡ ድማ ኣቶ ክሪስቶፍ ጥራይ ነይሩ ቅንዕና ሒዙ ምሳኺ ደው ዝበለ። ዋእ፣ ስለዚ ብገምጋም ካብ 10 ሰባት ሓደ ቅኑዕ እውን ኣይተረኽበን ክንብል ንኽእል። ናይ ታሪኽ መጽሓፍቲ ኣንቢብኪ እንተኾንኪ እውን፣ ካብቶም ሰላም ንፍጠር ዝብሉ ሰባት፣ እቶም ንጎነጽ ዝድግፉ ወይ ክንዋጋእ ኣለና ዝብሉ እዮም ዝበዝሑ። ኢልዋ ብዘረባኣ እናተገረመ። ኣነ እውን እቲ ነገር ብሓድሹ ከሎ ከምኡ ዝብል ግምት እዩ ነይሩኒ። እቲ ጉዳይ ግዜ ምስ በልዐ ተመሊሰ እንተሓሰብኩሉ ግን፣ እቲ ቀንዲ ዲያብሎስ ኣሳዱር ኮይኑ፣ እቶም ዝተረፉ ተጎቲቶም ይስዕብዎ ከም ዝነበሩ እዩ ዝርድኣኒ። ኮታ ከይፈለጡ ይጽይቑ ነይሮም ማለት እዩ። ተወሳኺ ኣብነት መታን ክኾነካ፣ ኣብ ዝተዘርአ እኽሊ ዝህሉ ክርዳድ ኩሉ ግዜ ውሑድ እዩ። ኣብ እንስሳታት እውን ካብቶም ከናብት ወይ ድማ ሳሕዳያን እቶም ምእዙዛት ወይ ብሩኻት እዮም ዝበዝሑ። ከም ዝበልኩኻ ወይ ኣብ ዛንታይ ከም ዝተዓዘብካዮ ድማ፣ እቶም ዝበዝሑ ብፍጥረቶም እከያት ዘይኮኑ፣ ነቲ እከይ ኣሳዱር ተጎቲቶም ዝስዕቡ ገርህታት እዮም ነይሮም። ሰሎሞን ዓይን ዓይና እናጠመተ ብጽሞና ክሰምዓ ጸኒሑ፣ እዚ ትብልዮ ዘለኺ ዘረባ፣ ዓለም ብውሑዳት ለባማትን ቅኑዓትን እያ ትምራሕ ምስ ዝብል ናይ ሓደ ፈላስፋ ዘረባ ዝጋጮ ኮይኑ ተሰሚዑኒ ክብል መሊሱላ። ኣነ እኳ ዝጋጮ ኮይኑ ይስምዓንን። ምኽንያቱ እዞም ትብሎም ዘለኻ ቅኑዓትን ለባማትን ዝኾኑ ውሑዳት ንዓታቶም ዝመስሉ ሰዓብቲ እንተዘይረኺቦም፣ በቶም ዝበዝሑ እኩያት ምተዓብለሉ ነይሮም። ወዲ ሰብ ድማ ከም ሓደ ጠርናፊ ዘይብሉ ኣራዊት ነንሓድሕዱ ምተባላልዐ ነይሩ። ኣተሓሳስባኣ ሓያል ክንሱ ኣብ መጽሓፍ ቅዱስ ተመርኲሳ ትካትዖ ስለ ዝነበረት፣ ከእምና ከም ዘይክእል ፈሊጡ ኣርእስቲ ክቕይር ብምሕሳብ፣ ማዕረ ክንድዚ ሓያል ትመስልኒ ኣይነበርክን። ኣይትሓስለይ ግን፣ ደንቆሮ ሓስበኪ ነይረ ማለት ኣይኮንኩን ኢልዋ ፍሽኽታ ሓዊሱ። ኣብ ገዳም ስለ ዝዓበየት ትፈልጦ ነገር ኣይክህሉን ኢልካ ዶ ትሓስብ ነይርካ? ኖ፣ ከምኡ ዘይኮነስ፣ እዚ ክንዛረበሉ ዝጸናሕና ርእሲ ንፍልስፍና ዝምልከት ረቐቕ ዝበለ ኣርእስቲ ብምንባሩ፣ እዚ ኩሉ ዘረባ ካበይ ዘረብኡ ከይወደአ፣ መጽሓፍ ቅዱስ እንታይ ድዩ? ሓቅኻ፣ ተገዲስካ ኣንቢብካዮ እንተትነብር ከምኡ ምበልካን ነይርካ። ክትብል ኮሊፋቶ። ብዛዕባ መጽሓፍ ቅዱስ እንተልዒላ ኣርባዕተ ነጥቢ ከም ዘይትገብር ስለ ዝፈልጣ ኸኣ፣ በቃ በቃ፣ ካላስ ተረቲዐ ኣለኹ ኢሉ ድሕሪ ምስሓቕ፣ ነታ ቁሩብ ተሪፍዋ ዝነበረ ብርጭቆ ኣልዒሉ ቢርኡ ጸንቂቑ። ሕጅስ ንኺድ ዶ ሰሌ? ኢላቶ ጸጉራ እናተዓራረየት። ክጸንሑ ደልዩ እኳ እንተነበረ፣ መሬት ከም ዝመስየ ኣስተውዒሉ ብድድ ኢሉ። ኢድ ንኢድ ተተሓሒዞም ካብቲ ሆቴል ምስ ወጹ ኸኣ፣ መኪና ኣተሲኡ ናብ ፒያሳ ገጹ ተበጊሱ። መገዶም እናቐጸሉ ከለዉ ኸኣ፣ ሮዛ ግን ብዘይ መጠን ሰታር ሰብ ኢኺ። ነዚ ኩሉ ክትሰምዖ ንኣዳም ገረሞ ዘብል ታሪኽኪ፣ ከመይ ኢልኪ ግን ዓቕሊ ጌርኪ ዓቒርኪ ከም ጸናሕኪ ገሪሙኒ ኣሎ ክብል መሊሱላ፣ ገጹ ናብኣ እናዞረ። ፍቕርና ሱር ከይሰደደ እንተነጊረካ ከይትርሕቐኒ ስግኣት ነይሩኒ። ብኣኻ ምስ ተኣማመንኩ ድማ ኩነታት ስድራኻ ሰኪፉኒ ሰሌ። ስለዚ ፈትየ ጸሊኤ ሰቲረዮ ክጸንሕ ግድን ኮይኑኒ። ሕጂ ግን ጽዕነተይ ኣራጊፈ ኣለኹ። ንስድርኡ ምስ ኣልዓለት፣ ወለዱ እናተራእይዎ፣ ንገለ ካልኢታት ብዛዕባ ኣብ ሕጸን መርዓን ዘሎ ዋጢጥ፣ ኣቦኡ ንሮዛ ክቕበልዋ ብኸመይ ከእምኖም ከም ዝኽእል ክሓስብ ዝን ኢሉ። ሮዛ ስለ ዘስተውዓለትሉ ኸኣ፣ ኢህ ሰሌ ሓወይ፣ ኣብ ሓሳብ ኣቲኻ ኣለኻ መስለኒ። ኢላቶ ቆላሕታኣ ናብኡ እናሰደደት። ኣብ መወዳእታ ናይዚ ሒዝናዮ ዘለና ወርሒ ነስመራ ከይደ ምስ ኣቦይ ብዛዕባ ጉዳይ መርዓ ክውዳእ ኣለኒ። ምስ ተመለስኩ ኸኣ ናብ ገዛይ ክትግዕዚ ኢኺ። ክሳብ ንምርዖ ብሓደ ክንነብር ኢና። ኣብ ዘለኽዮ ጉብጥሽ ዝመስል ገዛ ሓንቲ ለይቲ ክትሓድሪ ድሌት የብለይን ኢልዋ ማርሻ ቀይሩ ናብ ሰሜን ሆቴል እናንቃዕረረ። ቃላቱ ካብ መዓር ወለላ ንላዕሊ ዝምቅራ ኮይነን ተሰሚዐንኣ። ኣብ ህይወታ ከም ሽዑ ተሓጒሳ ኣይትፈልጥን። መኪና ይዝውር ስለ ዝነበረ እምበር ሓቒፋ ክትስዕሞ ኣይጸልአትን። ኩሉ ዘጨንቓ ዝነበረ ሓሳባት ከም ቅጽበት ተደምሲሱ፣ ሕልናኣ ስለ ዝተረጋግአ ኸኣ ፍሽኽ ድሕሪ ምባል፣ ናቱስ ጸገም ኣይኮነን ሰሌ ሓወይ። ሓንሳብ ምስ ኣመንኩኻ ንድሕሪት ዝምለሰሉ ምኽንያት የብለይን። ንነዊሕ እዋን ዘሰክፈኒ ካብ ዝነበረ ጉዳይ ስለ ዝተገላገልኩ፣ ካብ ሕጂ ንኔው ጸገም የብሉን። ድማ ኢላቶ። ካብ ኣስመራ ምስ ተመለስኩ ቀልጢፍና ሕጸ ክንገብር ኢና። ብድሕሪኡ ኸኣ ኣብ ውሽጢ ክልተ ወርሒ ተመርዒና ኣብ ባጽዕ ንሰሙን ድሕሪ ምዝዋር ንሕጂ እውን እምለስ። ብወገነይ ሕጹኖትና ኣብ ሓደ ጽምው ዝበለ ቦታ ከነሕልፎ እየ ዝመርጽ። ከም ዝርእዮ ዘለኹ ኣብ ኣስመራ ምስ ኩነታት ቤተሰብ ዝጥዕም ኣይመስለንን። ኣነ ጽምዋ እየ ዝፈቱ ብምባል መልሳ ይጽበ ከም ዘሎ ናብኣ ገጹ ጠሚቱ ቃላቱ ኣብ ናይ ሕልሚ ዓለም ሸሚምዋ። ቬሎ ተኸዲና ምስ ሰሌ ኢድ ንኢድ ተተሓሒዛ ኣብ ቅድሚ ካህን ቃል ኪዳን ክትኣስር ከላ ድማ ከም ስእሊ ተራእይዋ። መዓልቲ መርዕኦም ቀልጢፋ ጠበሽ ክትብለላ እናተመነየት ከኣ፣ ኣነ እኳ ኣብ ኣስመራ ድሕሪ ምምርዓው ኣብ ሰሙኑ ናብዚ ክንምለስ፣ ካብኡ ድማ ኣብ ሶደሬ ክንሕጸን ምመረጽኩ ነይረ። ክትብል ትምኒታ ገሊጻትሉ። ድሮ ኣብ ገዛ ስለ ዝበጽሑ ኸኣ መኪና እናዝሓለ፣ ንግስቲ ልበይ ዝኣዘዘቶ ዘበለ ኩሉ ክፍጽም እየ ኢልዋ ብኽምስታ። የኣምነለይ ሰሌ ሓወይ፣ ግራሴ። ኢላ ካብ መኪና ክትወርድ ለዓት ማዕጾ ሒዛ። ምስ ሰሎሞን ዝነበራ ፍቕሪ፣ ብፍላይ ከኣ ሽዑ ምሸት ላምባ ከም ዝተኻዕወ ሓዊ ናብ ብርቱዕ ሃልሃልታ ተቐይሩ ስለ ዘቃጸላ፣ ስምዒታ እናገለጸት ተጠምጢማቶ ክትሓድር ኣዝያ ብሂጋ ነይራ። ንሱ እውን ከምኡ። ዝደፍር ስለ ዝተሳእኖም ግና ከም ቀደሞም ቻው ሰሌ፣ ቻው ሮዛ ተባሃሂሎም ተፈላልዮም። ሰሎሞን ኣብ ገዛ ምስ ኣተወ ክድቅስ እኳ እንተፈተነ፣ ሮዛ ከም ስእሊ ኣብ ቅድሚኡ እናተገተረት ሰላም ምባል ከሊኣቶ። እምቧእ፣ ከም ሮዛ መን ኣሎ ኣብ ዓለም? እናበለ ድማ ነቲ ፍሉይ መልክዓን ጠባያን ኣብ ምድናቕ ኣትዩ። ኣብ ሙሉእ ህይወቱ ምስኣ ትዳረግ ጓል ኣንስተይቲ ኣጋጢማቶ ኣይትፈልጥን። ሮዛ ብሓቂ ብኹልንትናኣ ተባሃጊትን ኣዝያ ምጭውትን ጓል ሄዋን ካብ ምዃና ዝተላዕለ መፍትሕ ልቡ ረኺባታ። ሮዛ ከም ቁመት ማእከለይቲ ኮይና፣ እቲ ንማለቱ ጥራይ ቁሩብ ቅብእ ኣብ ከብዲ ኢዳ ደሪዛ ኣሕልፍ ተብለሉ ለሽላሽ ጸጉሪ ርእሳ በቲ ብርለ ዝመስል ለይለይ ዝብል ክሳዳ ወሪዱ ኣብ ዝባና ምስ ዓረፈ፣ ንልቢ ዝኾነ ወዲ ተባዕታይ እዩ ዝሰልብ። ብፍላይ ከም ገለ ንየማነ ጸጋም ገጻ ነስን ተቢላቶ ንዝኾነ ተዓዛቢ፣ እምቧዕ፣ ኣየ ጸጉሪ ጭራ ፈረስ ከም ዝብል እዩ ዝገብሮ። ናብ ቀይሒ ዘድሃበ ወዝ ገጻ ምስተን ከክንዲ ፍንጃል ዝኾና ጉልሕምሕም ዝብላ ብሩሃት ኣዒንታን ክብብ ዝበለ ገጻን ሰዓመና ዝብላ ዘለዋ ዝመስላ ልስሉሳት ከናፍራን ተወሃሂደን ይትረፍ ንዓለም ንሓደ ዝመነነ ሰብ እውን መጋገያ እንተተባህለ ሰሎሙን ጥራይ ዘይኮነ ዝረኣያ ዘበለ ምተሰማምዐ። ማዕዶ ማዕዶ ዝጠማመታ ንኣሽቱ ኣጓዱ ዝመስላ ኣጥባታ ንማንም ጎፍ ዝበለቶ ሰብ ክልተ ግዜ ቁልሕ ከም ዝብል እየን ዝገብርኦ። መዓንጣ ሽቦ ኢሉ ስነ ጥበባዊ ብኣድናቖት ምስ ዘዜመላ ቆንጆ ዝዳረግ ሽንቅጽ ሰብነታ ምስቲ ሓደ ቀራጺ ተመኪሑ ብውሕልነት ዝሰርሖ ዝመስል ዳናጓኣ ተወሃሂዱ ከምቲ ገለ ተዛረብቲ ዝብልዎ ጽርበተ ማርያም ዘብል እዩ ነይሩ። ከም ኣበር ዝጥቀስ እንተኾይኑ ኣጻብዕቲ እግራ ሸሽዱሽተ እየን። እዚኣተን ከኣ ኣመና ስለ ዘሕፍርኣ ክፉት ሰኣን ወድያ ኣይትፈልጥን ነይራ። ምውሳን ስኢነያ እምበር ናብ ኣዲስ ኣበባ ካብ እትመጽእ ኣትሒዛ ብዙሕ ግዜ ብመጥባሕቲ ጎንዲባ ክትኣልየን ተደናዲና ነይራ። ሮዛ ኣምላኽ ዝዓደላ ቁንጅና ጥራይ ዘይኮነ ኣብ ገዳም ምዕባይ ግዲ ጠቒምዋ ወይ ጉዳይ ባህሪ ኮይኑ ጠባይን ትሕትናን ልቦናን ቅንዕናን እውን ብማዕረ ዝተዓደለቶ ተወሳኺ ብልጫ ነይሩ። ብሓጺሩ ጣሕሸም ዘይተብል ማርያም ፍጥረት እያ ነይራ ክበሃል ይከኣል። ምስዚ ኩሉ ብልጫታታ ግን ስድርኡ ብፍላይ ከኣ እቶም ብመስፍናዊ ትምክሕቲ ዝተባዕጡ ወላዲኡ ከይነጽግዋ ከቢድ ስክፍታ ነይርዎ ሰሎሙን። ምስ ሮዛ ካብ ዝላለ ካብ ኣቦኡ ጭራም ደብዳቤ ወይ ቴሌፎን ተቐቢሉ ዘይምፍላጡ ንግዚኡ ተስፋ ኮይንዎ እኳ እንተነበረ፣ ነቲ ሓያል ባህሪ ኣቦኡ ክዝክር እንከሎ ተስፍኡ ከም ትኪ ይበንን ስለ ዝነበረ፣ ውዒሉ ሓዲሩ ምስ ኣቦኡ ኣብ ዘይፍታሕ ምርኢት ሓይሊ ምእታዉ ዘይተርፍ ጉዳይ ምዃኑ ይግንዘቦ ነይሩ። ግራዝማች ስዩም ከም ሰብ መጠን ሕይል ዝበሉ ሰብኣይ ኮይኖም፣ ኣብ ግዜ ንእስነቶም ምስ ጥልያን ተዓስኪሮም ክሳብ ኢትዮጵያ ዝዘመቱ፣ ኣብ ግዜ ፈደረሽን ከም ኣስተርጓሚ ክሰርሑ ጸኒሖም፣ ኣብ ዘበነ ሃይለ ስላሴ ከም ምስሌነ ወረዳ ዘገልገሉ፣ ብትውልዶም ዝምክሑ ሰብኣይ እዮም። ከም ጠባይ ቁጡዕ፣ ዝሓሰብዎ ካብ ምፍጻም ድሕር ዘይብሉ፣ ኣዝዮም ምዑት ካብ ምንባሮም ዝተላዕለ ኸኣ፣ ርእይቶኦም ንዘይቅበል ሰብ ፈጺሞም ዘይጻወሩ እዮም ነይሮም። እኳ ደኣ ከም ሓደ ኣንጻሮም ዝዓጠቐ ጭው ዝበለ ጽርዶም ይጥምትዎ። ንዝኾነ ሰብ መንነቱ ብዘየገድስ፣ ብማሕበራዊ ቦትኡን ቁጠባዊ ትሕዝቶኡን ዝመዝንዎ እኳ እንተኾኑ፣ እንተ ፈሪሃ እግዚኣብሔር ሓዲርዎም፣ እንተ ንጃህራ ኢሎም ንጽጉማት ኣዝማዶም ኢዶም ካብ ምዝርጋሕ ዓዲ ውዒሎም ኣይፈልጡን ነይሮም። ካብኡ በለ ብሰንኪ መላኺ ባህሪኦም ብቤተሰቦም ይኹን ብጎረባብቲ ብፍርሕን ኣኽብሮትን ዝጥመቱ ሰብኣይ እዮም ነይሮም። ድሕሪ ሞት ኣቦኦም ሃብቶም ደኣ ሰሲኑ እምበር ኣብ ሽመትን ስልጣንንሲ ኣይቀንዖምን። ኣብ ግዜ ዓደይ ዓደይ ኣባል ሰልፊ ኤርትራ ንኤርትራውያን ስለ ዝነበሩ፣ ምኽትል ኣመሓዳሪ ኣውራጃ ሓማሴን ክኾኑ ዝነበሮም ሕልሚ ማህሚኑ ተሪፉ ጥራይ ዘይኮነ፣ በንጻሩ ግና ብንዕቀት ዝጥምትዎም ዝነበሩ ዝበዝሑ ደቂ ዓዶም ኣባላት ማሕበር ኣንድነት ስለ ዝነበሩ፣ ሽመትን ሕልቅነትን ረኺቦም። በዝን ክንድዝን ከኣ ኩሉ ግዜ እህህታ ነይርዎም። ግራዝማች ኣብ ዕስክርና ከለዉ ምስ እሙን ዓርኮምን ወዲ ዓዶምን ባሻይ ተስፋልደት ብህይወት እንተ ተመሊሶም ደቆም ከመራዕዕዉ መብጽዓ ተኣታትዮም ነይሮም። ድሕሪ ስዕረት ጥልያን ክልቲኦም ኣዕሩኽ ንዓዶም ክምለሱ እንከለዉ ቁሩብ ስለ ዝተደናጎዩ፣ ሰራዊት ጥልያን ኣብ ኣጋ ምስዓሩ ኣብ ዝነበረ ውግኣት ብሓርበኛታት ኢትዮጵያ ተቐቲሎም ኣለዉ ተባሂሉስ ቤተሰቦም ተዝካር ቆጺሮም ከም ዝነበሩ እዩ ዝዕለል። መርዕቶምን ወለዶምን ተሓጎስ ኢልዎም ግና ተዝካሮም ሳልስቲ ክተርፍ እንከሎ ሃንደበት ደበኽ ኢሎም። ዝረሓቐን ዝቐረበን ቤተሰብ ከኣ ኣብቲ ንተዝካር ዝተሓስበ መርዓ ተሓጒሱ፣ በሊዑ፣ ሰትዩን ሳዕሲዑን። ኣብ ሳልስቲ ናይዚ ውራይ እዚ እቶም ክልተ ኣዕሩኽ ነቲ ኣብ ሊብያ ዝተኣታተዎ መብጽዓ ዳግማይ ኣሐዲሶሞ። ባሻይ ተስፋልደት ዓርኮም ድሕሪ ዕስክርና ኣብ ቤት ፍርዲ ከም ተራ ጸሓፋይ ተቖጺሮም ስራሕ ምስ ጀመሩ፣ ክቱር ባህጊ ናይ ትምህርቲ ስለ ዝነበሮም፣ ምሸታዊ እናተማህሩ ክብ ዝበለ ፍልጠት ክቐስሙ ዝኸኣሉ ረዚን ሰብኣይ እዮም ነይሮም። ድሕሪኦም ግና ሓንቲ ኣበር ኣምጺኦም። ካብ በዓልቲ ቤቶም ወይዘሮ ለምለም ኣዋልድ ጥራይ ስለ ዝወለዱ፣ ወዲ እንተረኸቡ ሰብ ክሳዕ ዝሓምዮም ከም ሕሱም ዘይሮም። ኣብ መወዳእታ ኸኣ ካብ ማርያ ትኩእ ዝበሃል ወዲ ወሊዶም። ግራዝማች ስዩም ጥዕና ይስእኑ ስለ ዝነበሩ፣ ብህይወቶም ከለዉ መብጽዖም ንምፍጻም ይሸባሸቡ ነይሮም። በዓልቲ እንደኦም ወይዘሮ ገብርኤላ ግና መብጽዓ በዓል እንደአን ብዘየገድስ፣ እቲ ብኽንደይ መብጽዓ ዝወለድኦ ሰለሙን ወደን ምስ ጓል ባሻይ ተስፋልደት ክዋሰብ ድሌት ኣይነበረንን። ምስ ደገዝማቲ መን ተማጓቲ ኮይንወን ግና ክዛረባ ትብዓት ኣይረኸባን። ስለዚ ኸኣ ክሳዕ ዝኾነ ዝኸውን ከብደን ሓቒፈን ብትዕግስቲ ክጽበያ ግድነት ኮይንወን። ኣብ ከምዚ ኩነታት እንከለዋ፣ ሕጽይቲ ወደን ክትከውን ዝተሓስበት ሕርይቲ ክዝክራ እንከለዋ፣ ሰለሙን ወደይ፣ ኣምላኽ መንገዲ የማን ይምራሕካ ዘወደይ። ድሕሪ ምባል፣ ኣብ ልዕሊ ዓራተን ናብ ዝነበረት ስእሊ ኪዳነ ምህረት እናጠመታ፣ ባዕልኺ ትፈልጢ ኪዳነ ምህረት ኣደይ፣ ኣይትጋደፍኒ ኣደይ መዓረይ፣ ኣይትጋደፍኒ። እናበላ ደጋጊመን ኣእዳወን ንላዕሊ ብምዝርጋሕ ኣምሪረን ይምህለላ ነይረን። እቲ ልዕሊ ኩሉ ድቃስ ለይቲ ዝኸልአን ነገር ግና ካልእ ዘይኮነ፣ ኣቐዲመን ዝተመርዓዋ ደቂ ባሻይ ተስፋልደት ወላዳት ዘይምንባረን እዩ ነይሩ። እታ ዓባይ ጓሎም ፈጺማ ውላድ ክኣብያ እንከሎ፣ እታ ምንኣሳ ድማ ሓንሳብ ጓል ምስ ተበኮረት፣ ብድሕሪኡ ምንጻል ጥንሲ እናጋጠማ ውላድ ኣይወሰኸትን። በኹር ወደን ኣብርሃም ንባዕሉ ካብ ዝምርዓዉ 10ይ ዓመቱ ሒዙ ከብቅዕ፣ ውላዱ ዘይምርኣየን እናተሓሳሰበ እንከሎ፣ ሰሎሞን ወደን በታ ኣብ መልክዕ መጺእካ ዝወጻ ዘይብላ ጓል ባሻይ ሰዲዑ ሕራይ ከይብል እሞ፣ ሓድጊ ዘይብለን ከይተርፋ ስግኣት ስለ ዝነበረን፣ ቅሳነት ዝበሃል ኣይነበረንን። ከም ዓቢ ነገር እኳ እንተዘይቆጸርኦ፣ ናይ ወይዘሮ ለምለም ጠባይ እውን ንመውስቦ ዝዕድም ኣይነበረን። ካብዚ ተበጊሰን ከኣ ዓይነን እናረኣየ፣ እዝነን እናሰምዐ፣ ምስ እንዳ ባሻይ ከይዋሰባ ዝከኣለን ክገብራ ምስ ሕልነአን ተመባጺዐን። ወደን ካብ ኣዲስ ኣበባ ክሳዕ ዝመጽእ ኸኣ ደቂሰን ተሲአን ጸሎተን፣ ኣንቲ ኪዳነ ምህረት ኣደይ፣ ባዕልኺ ትፈልጢ ኣደይ መዓረይ። ካብ መውስቦ እንዳ ባሻይ ጥራይ ኣድሕንኒ እምበር፣ ካልእ ዝልምነኪ የብለይን ኣደይ መዓረይ። ባዕልኺ ርህውለይ፣ ባዕልኺ ርህውለይ ኪዳነ ምህረት ኣደይ። ዝብል ጥራይ እዩ ነይሩ። መሬት ምስ መሰየ፣ ጥላሁን ብቆጸራኦም መሰረት ንሰለሙን ኣብ ባል ኦመድላ ክጽበዮ ጸኒሑ ሰላም ኢልዎ ብደው ቢራ ድሕሪ ምእዛዝ፣ "መቸም ገለ ነገር ኣፍሪኻ ትከውን ተስፋ ገብር" እናበሎ ኮፍ ኢሉ። ጥላሁን ነታ ድሮ ተፋሪቓ ዝነበረት ብርጭቆ ኣልዒሉ ጎጭ ድሕሪ ምባል ከኣ፣ "መቸም ዕድል ናይ ሮዛ ግዲ ኮይኑ፣ ናይቲ መደበር ሓላፊ ናይ ነዊሕ እዋን ዓርከይ እዩ። ከም ሰብ መጠን እውን ኣመና በሊሕ ኮይኑ ጽቡቕ እዩ ተሓጋጊዙኒ። ስለዚ ዘየዳግም መልሲ ምጽኤልካ ኣለኹ" ክብል መሊስሉ ኣብ ባንኮ ተደጊፉ ሽጋራ እናወልዐ። ሰሎሙን ነእዛኑ ክኣምነን ስለ ዘይከኣለ ኣተኪሩ እናጠመቶ፣ "እምባእ፣ ቁም ነገር እያ ትዛረብ ዘለኻ ጥላሁን?" ክብል ተወኪስዎ ብዓውታ። "ከምኡ ክትብል ከለኻ ሓቅኻ ኢኻ። ንዓይ እውን እቲ ነገር ቀልጢፉ ምስላጡ ኣዝዩ ገሪምኒ። ገለ ኣጋጣሚታት ሳሕቲ ክጎድኣካ ከሎ፣ ሓደ ሓደ ግዜ ድማ ይሕግዘካ እዩ። ብዝኾነ ግን ድሕሪ ፍርቂ ሰዓት ኣብ ራስ ሆቴል ዘይትተርፍ ዕድመ ስለ ዘላትኒ ህወኽ ኣለኹ። ኣሕጽር ኣቢላ ክገልጸልካ እየ" ምስ በሎ ኸኣ፣ ሰሎሙን ገጹ ብሓጎስ በሪሁ፣ "እምባእ፣ ኣታ ጥላሁን፣ ብዓንተቡ ግዳ ኣባ ጥረግ እንዲኻ?" ኢሉ ኣሞጊስዎ ብዛዕባ እቲ ጉዳይ ክሰምዕ እናተሃንጠየ። ጥላሁን ኢሉ ጎረሩ ድሕሪ ምጽራይ ዘረብኡ ጀሚሩ። "ነዚ ዝበልኩኻ ሻምበል፣ ብዛዕባ እቲ ጉዳይ ከዕልሎ ከለኹ፣ በጋጣሚ ኣብቲ መደበር ዝተሰርቀ ስልማት ዝዓደገ ኣንጠረኛ ኣሲሮሞ ነይሮም። መብዛሕትኡ እቲ ዓዲግዎ ዝጸንሐ ስልማት ግና ኣብ ኣዲስ ኣበባ ዘይኮነ፣ ብቐደምቲ ኣብ ጠቕላይ ግዝኣታት ዝተሰርቀ እዩ ነይሩ። ንጽባሒቱ ጉዳይ ሮዛ ምስ ኣዕለልክዎ፣ ነዚ ስልማት ንዝዓደገ ሰብ ዳግማይ ኣብ መርመራ ኣእትዮም ስትሂና ኣቢሎሞ። ሽዑ ካብ ኣዲስ ኣበባ እውን ክልተ ግዜ ከም ዝዓደገ፣ ሓደ ካብቶም ሸየጥቲ ድማ እዚ ኣሳዱር ዝበሃል ጽጋበኛ ኣርመናዊ ከም ዝኾነ ተዛሪቡ። እንታይ ነይሩ ስምምዕኹም ተበልዎ ግና፣ ኣብ መንጎኦም ገለ ዘይፈለጥናዮ ሸርሒ ግዲ ነይሩ፣ ሸይጡለይ ዓዲገሉ ኢሉ እዩ ኣቕቢጽዎም። እቲ ነገር ኣብዚ መብቅዐ ነይሩ። ምኽንያቱ ክሲ ከይተመስረቶ ወይ ድማ እናሰረቐ ከሎ ኢድ ብኢድ ከይተታሕዘ ኣብ ቀይዲ ከእትዎ ወይ ኣብ ቅድሚ ሕጊ ከቕርቦ ዝከኣል ኣይኮነን። ወላዲቱ ከም ዘይትኸሶ ኸኣ ፍሉጥ እዩ። እቲ ሻምበል ግን ኣዝዩ በሊሕ ሰብ እዩ። እዚ ኣሳዱር ትብሎ ንብዙሓት ኢትዮጵያውያን ደቂ ኣንስትዮ ብገንዘብ እናታለለ የባዕልግ ከም ዝነበረ፣ ኣብ ኮንትሮባንድ ቀንጠብጠብ ከም ዝብልን ሃገራዊ ቅርስታት ብስቱር ዓዲጉ ንቱሪስት ከም ዝሸይጥን ሓበሬታ ረኺቡ ስለ ዝነበረ፣ ከሰንብዶ ደልዩ፣ ንጽባሒቱ ምስ ሓደ ምኩር ናይ ምክልኻል ገበን ኣባሉ ተማኺሩ ሓደ መደብ ሓንጺጹ። ኣብ ሳልስቱ ኸኣ ኣሳዱር ተኣሲሩ። እምቧዕ፣ ካን ተኣሲሩ? ተኣሲሩ ነይሩ፣ ግን ፈንዮሞ ክብል መሊስሉ ጥላሁን። እምቧዕ፣ ናይዚኣቶም ነገር ፈጺሙ ይርዳእካን። ዋ፣ ከመይ ኢሎም ግን ኣሲሮም ብኸመይ ፈቲሖሞ? ሓተተ ሰሎሞን ነገራቱ ምርዳእ ስኢንዎ። እንታይ ይመስለካ ሰሌ? ንኣሳዱር ብመገዲ ሓደ ተሓባባሪኦም ንኤግዚቢት ካብ ዝሓዝዎ ጥንታዊ ቅርስታት ቤተ ክርስቲያን ከም ዝገዝእ ድሕሪ ምግባር፣ ነቲ ንብረት ሒዝዎ ኣብ ድኳን ኣቦኡ እናኣተወ ከሎ እዮም ደድሕሪ ሲቦም ቀርቀብ ኣቢሎሞ። ብድሕሪ እዚ ናብ ዘብሎ ኣይነበሮን። እምባእ፣ ኣብ መጻወድያ እንድዮም ኣእትዮሞ ደኣ? ዋ፣ ደሓርከ? ኣስዒቡ ሰሎሞን።